ሰላማት፣ እንታይ ኢና ንርኢ ኣለና? ከምዚ ናይ ደቂ ኣንስትዮ፣ ናይ ኤርትራውያን፣ ናይ ተጋሩ፣ ናይ ገለ ኢሎምሲ ኣፍቀርተን ገለ ዝሓዙለንሲ ንወዲ ረዛኒ ሸጦ ኢልን። እሞ እቶም ኣወዳት ጥራሕ ነብሶም ገይሮም ከምኡ መሳጅ ገይረ ይብልኪ። ኣብ ኣዲስ እምበር። ቀዳማይ ኣብ ፌስቡክ ኣንቢበሲ ሎምስ ካብ ንሓንቲ ጓል ጥራሕ ነብሳ ቪድዮ ክዝርግሓላስ። ከምኡ እውን እዚ ብቻ ኣይኮነን። ጥራሕ እታ ንዓይ ሓንቲ ኣድቫንቴጅኩም ክትሃርሙኒ ከለኹም ሲ ብዙሓት ምሳኹም ኮይኖም ሃርሙኒ ብክልቲኡ ማለት እዩ። እዚኣ ጥራሕ። ፍቕሪ ከም ጸሓይ እዩ፣ ልቢ እንተነጺሁ። እንዳ ሓሞይ ዝሃቡኒ ብዕሬ፣ ኣጥፊአዮም ምሳኺ ክውዕ። ተፋቒርካ መጠለላም ዘየየደሊ። ብዘየገድስ ንጽምሙ ግዜ እንተነውሐ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ዋትሳፕ፣ ዋትሳፕ፣ ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ደስ ደስ ዝብሉ ቪድዮታት ሒዘ ተመሊሰኩም መፅየ እኒአኹ። እቲ ቪድዮ ቅድሚ ምጅማርኩም ላይክ ግበሩ፣ እቲ ቻናል ተፈትኹሞ ድማ ሰብስክራይብ ምግባር ኣይትረስዑ። ኸዚ ብዙሕ ግዜ ከይወዳእና ንኸድ ናብ ቪድዮና። ከይትጭነቑ፣ ብዘለኩም ተመስገን ኢልኩም ናይ ሰብ ኣይትርኣዩ። ሰብ ድላዩ ይኹን፣ ተደልዩ ይሰንጠቕ፣ ተደልዩ ይጨደቕ፣ ናይ ሰብ ጽቡቕ ጥራሕ ተመነዩ። ዋላ ነቶም ሕማቕ ዝምነዩልኩም ጽቡቕ ተመነዩሎም፣ ብሎክ ጌርኩም ኣንፍርዎም። በቃ ኣብ ህይወትኩም ሕማቕ ጥራሕ ዝምነዩ፣ ክፉእ ናትኩም ክርእዩ ጥራሕ፣ ከምኡ ኣለዉ እኮ ሰባት። መዓስ እዩ ዝወድቕ፣ መዓስ እዩ ዝዕንቀፍ፣ መዓስ እዩ ሕማቕ ዝዛረብ፣ መዓስ ኢሎም ክፉእ ናትኩም ጥራሕ ዝኣርዩ ሰባት ኣለዉ። ካብ 1000 ጽቡቕኩም ሓንቲ ክፍእቲ ዝኣራርዩ ሰባት ኣለዉ፣ ደቂ መርገም። እዚኦም ካብ ህይወትኩም ቆሪጽኩም ጥራሕ ኢኹም ተልግስዎም። መሰናኸልቲ ስለ ዝኾኑ ቆሪጽኩም ተልግስዎም። ካብ ህይወትካ ቆሪጽካ ተልግሶም። ሕማቕ ምሕዝነት ንጽቡቕ ልምዲ የጥፍኦ እዩ መጽሓፍ ቅዱስ። ሕማቕ ምሕዝነት ቁርጽ፣ ሕማቕ ፍሬንድ ቁርጽ። ዋላ ኣብዛ ሚድያ ከማን መሓዙትካ ተኾይኖም ቆሪጽካ ብሎክ ጌርካ ምጉሓፍ። ኣታ ጠንባር፣ ዓይንኻ ደይ ትርኢ? ሶሪ እዛ ሓፍተይ፣ ደይረኣኹ። ምሽ ዶ ኣይረኣኻንን? ካልእ እፈልጥ ኣነ ሓራይ። ክሃርመካ እሞ ሓሳብ ትበልዕ ደይ ሓሳብካ? ድርባይ ኣራይ ይውዳቕ። ዋ፣ ኣቲ ጓል፣ ነገር እባ ከይተምጺ። ክፍእቲ ረሳሕ መልሓሳ። ስቕ በል ጥራይ፣ ስቕ በል፣ ስቕ በል። ፈሊጥናዮ ኢና፣ ናይ ሓላታት ሽጣራ ሓራይ፣ ሽጣራ ይገጢማትልካ ኣይትሰከፍ። ኣቲ ስኢልካ ዓፈርፈር ኣይትበሊ። ክልተ ዓይኒ ክልተ ፍራቻ ነው መኪና ከይገብሮ። እንታይ? እንታይ ኢልካ? እዛ ዝብለኪ። እው ክትደፍር። እዘን ልዕሊ 100 ናቕፋ ሒዘን ደይፈልጣ ኣእዳውካስ ዓይነይ ከተውጻሉ? ንስኻ ብድፍረትካ ኣብ ጊኔስ ክትሰፍር ኣለካ። እዋ። እንቋዕ ከማን ጽብቕቲ ትኾኒ ጀልዓ ክፍእቲ። ውይ፣ ኣታ ንስኻ ከንታ ከምኡ ክትብል ኢኻ ወደይ። ግናይ ገጽ ድዱዕ። ኣቲ ስሑቲ ዝለኣኸኪ ኣሎ ድዩ? ውይ፣ ኣታ ናባኻ ደኣ መን ክልእኸኒ ወደይ? ነዛ ነብስኻ ሰብ ኢልካ ኢኻ ትሓስብ ምሽ? ሰብ ተቖጺርካስ ክለኣኸልካ ኸኣ? ደሓን፣ ደሓን፣ ኣቲ ጀላዕ ተረዲእኒ ኣሎ። ኣብ ዘይደመይ እንዲኺ ተውዕልኒ፣ ኣነ ግን ኣይትንክፈክን እየ ይብለኪ ኣለኹ። ኪድ ጥራይ፣ ኪድ፣ ኪድ ድርባይ፣ ረሳሕ። ጽቡቕ ደሓን ክንረአ ኢና። ኣዲኻ ድመስል፣ ጓሓፍ። ቀዳማይ ኣብ ፌስቡክ ኣንቢበሲ፣ ሎምስ ካብ ንሓንቲ ጓል ጥራሕ ነብሳ ቪድዮ ክዝርግሓላስ ኢሎም። ብዘይ ፊልተር ተሳእለቶ ስእሊ እንተዘርጊሕካላ እዩ ዝያዳ ዝሃስያ፣ ዝያዳ ዘጉህያ ኢሎሞ። ብልቢ። ከምኡ ኢሎሞ። እቶም ኣወዳት ከኣ ከምኡ በቃ። በቃ ነፍቃሪትካ ጥራሕ ነብሳ ቪድዮ ዘርጊሕካላ ሰብ ንዓኻ እዩ ክጸርፈካ፣ እመነኒ። ብልቢ እብለኩም ኣለኹ ኣነ። ንሓንቲ ጓል ጥራሕ ነብሳ ቪድዮኣ እንተዘርጊሕካዮ ሰብ ንዓኻ እዩ ከዋርደካ፣ ንዓኻ እዩ ክዝንጥለካ። ብዘይ ፊልተር ምስ ተሳእለት ግን ዘርግሕዎ፣ ክትሕርርዋ እንተደሊኹም፣ ገጻ ማለት እዩ። ገጻ። ብዘይ ፊልተር ተሳእለቶ ስእሊ ዘርግሕዎ፣ ሰብ በቃ፣ እዋይ፣ እዋይ፣ ጸሎሎ ትመስል፣ እዋይ፣ እዛ ፋንድያ፣ እዋይ፣ እዛ ነሽነሽ ኣብ ሳዋ ከሎ ትመስል፣ ገለ ኢሉ ሰብ ንዓኣ ክጸርፋ እዩ። እምበር፣ እዚ ጥራሕ ነብሳ ገለ፣ ክላእ ሰብ ንዓኻ እዩ ዝጸርፈካ፣ ሰብ ንዓኻ እዩ ዘዋርደካ፣ እንታይ ስራሕ ሰብኣይ ዝገብር ዘሎ መሲልዎ፣ ገለ እዩ ዝብለካ። ጥራይ እንታይ ትገብሩ? ንግሆ ምስ ተስአት፣ ኣዘንግዕ ኣቢልኩም፣ ንግሆ ምስ ተስአት፣ እታ ገጻ ስእል ብዘይ ፊልተር። በቃ፣ ልባ ክትስበር እያ፣ ክትጉህያ፣ ሰብ ክጸርፋ እዩ። እዚኣ እያ እታ ፈውሲ። ብልቢ ይብለካ፣ ዋይ፣ ትምህርቲ። ሆይ፣ እንታይ ትለዋ ንስኻ? ምንባር ሓንቲ እያ እኮ፣ ኣይትድገምን እያ። ህይወትሲ ሓንቲ እያ። ትድገም ህይወት የብለይን። ነዛ ዘለኹዋ ህይወት ግን ከመይ የሐጉሳ እዛ ነብሰይ? ከንብባን ክርድኣን ጥራይ ዘለኒ። ደቂ ሰባት ከምዚ ኢሎሙኒ፣ ከምዚ ኮይኖም፣ ናብዚ ከይዶም፣ ናብዚ መጺኦም፣ ከምኡ ኣይብላን እየን እዛ ህይወተይ። ኣነ ናይ ገዛእ ርእሰይ ነብሲ ኣለኒ። እዛ ነብሰይ ተሐጉሳ ጥራይ ክሓስብ ኢለ ጀሚረ ዘለኹ። ከመይ? ኣይትኣርግ እንዲኺ ኣንቲ ጓለይ፣ ከምዛ ጉዕይ ሃተፍተፍ ኣይትብሊ እንዲኺ፣ ወላ ንኽጸርፊ ንኽጥዕመልና። እዋ፣ እስሕቕ ኣታ ጎጅተይ እሞ፣ ዝበልዖ ርኢኻዮ ተመርመረ። እስሕቕ፣ ጉዕይ ሎም መዓልቲ ነገር የብለይ። ኪዳና ምህረት ግልብጥ የብለኒ፣ ድሕሪ ሕጂ መጽአ ቲክቶክ ዝኾነ ውራጃ ተተጻሪፈስ ግልብጥ የብለኒ እናበለት ትጻረፍ ነራሲ፣ ኣንታ እዛ ሞኒካ ሓደ ሓደ ግዜ ወላ ክንጸርፋሲ፣ ወላ እቲ ክጥዕመልናስ ቁሩብሲ ከምዚ ጉዕይ ዘይትኾን ገለ እኮ ዝብል ሓደ ሓደ ግዜ ትፈልጥኹም ሞኒታ? እንዳፈተኹስ ከምዚ ኣይብልን ጎጅተይ። ተመሊሳ ድያ ሕጂ እሳ? ኣንተ ቦይ ትብሕል ነራ ድሕሪ ሕጂ እግረይ ይሰበራ፣ እግረይሲ ደቀይሲ ይሙቱ ከማን ትብል ነራ። ኣይጸርፍን፣ ናብ ጸርፊ ቢለ ይመጽእ ገለ ትብል ነራ። ተረዲኽኒ? ደሓር ከኣ ንጽባሒት ንግሆ ከኣ መጺኣ ክትጻረፍ ትጸንሐካ። ማሕላ ትገብሮ ጉዐይ፣ ዋይ ማሕላ ትገብሮ ደይ ትሙት። ትርእያ ዶ? ዋይ ማሕላ፣ ዋይ ማሕላ ትገብሮ ቅድሚ ኣምላኽ። ዋይ ነዚ ማሕላ። ኣልሚዳት እንዳ ከማን ማሕላ። ናይ ቤብ ከመይ እያ ቤብ? ዋ፣ ኣምጺናዮ እኮ ትማሊ ከማን ኣጋጣሚ ሰልጠና ኣቲና እዛ ጉዳይ እስከ ሰሚዕዋ ከማን ጸኒሑ። ናይ ብሓቂ እኮ ኣፍቃሪተይ ነራ መኒተይ፣ ትፈልጢ ዶ? ናይ ብሓቂ እኮ ኣፍቃሪተይ ነራ። ነገርካና እንዲኻ እሱ ደኣ። እንታይ በለኒ? ዋ፣ ክትኩለ መዓት እያ እኮ። መኒተይ ክንዲ ትኽእልክዮ ገለ በለ፣ 100 ዓመት ክትነብሪ ኢኺ። ዋ። ከም ቤቢ፣ ከም ዝያዳ፣ ከምቲ ዝነበረቶ፣ ከምቲ ንእሽተይ ነገር ስለ ዘይተጋጥመና ገለ መለ። ውይ፣ ዋይ ኣደ ማዕረ፣ ሓዊ እኮ ሓዊ። ከምዚ ሓዊ ንኣ ንርኢ ኣይፈልጥን። ቴክሳም እያ። ኩስትመ ትገብሮ ክትፈልጢ ዲኺ? ስኻ ኣልበልካ ድዩ ዳርጋ? ናተይ ጸግዒ ኩሉ ግዜ ሓቂ። እዚኣ ጥራሕ እታ ንዓይ ሓንቲ ኣድቫንቴጅኩም። ክትሃርሙኒ ከለኹም ሲ ብዙሓት ምሳኹም ኮይኖም ሃርሙኒ ብክልቲኡ ማለት እዩ። እዚኣ ጥራሕ ናተይ ዲስኣድቫንቴጅ ሲ ኣነ በይነይ እየ ኩሉ ግዜ። እዚኣ ጥራሕ እታ ናተይ ናትኩም ኣድቫንቴጅ ማለት እዩ። ቢኮዝ በይነይ ደው ምባለይ ኢኹም ትሃርሙኒ፣ ገለ ትጸርፉኒ፣ ገለ ኸውን ሰባት ትእከቡ፣ ገለ መለ። ቢኮዝ በይነይ ስለ ዝኾንኩ። ምኽንያቱ ኣነ ጸግዒ ስለ ዘይብለይ። ጸግዒ ዘይብለይ ክብለካ ከለኹስ ናይ ዝኾነ ውዳበ ኣይኮንኩን ኣነ ኖ። ምስዞም መንእሰያት ዘለዉ ምስኦም እውን ሓቂ ዘረባ ደላይ ፍትሒ እየ እምበር ኣብቲ ኣባሎም ኮይነ ከምኦም ገለ ከዓ ኣይጎየኹን ወይ ዝኾነ ኣይገበርኩን። ስለዚ ኣዴንዶ ህግደፍ ከዓ ኣይኮንኩን። ስለዚ ብክልቲኡ እየ ዝህረም ኣነ። You see, that's the problem. ምኽንያቱ ኣነ ተጸሪፈ nobody cares። ቢኮዝ ክልቲኦም ወይ ምሳና ኹን ወይ ድማ ባዕሊ ዲኻ ትፈልጥ እዩ። ስለዚ ኣነ ኣብ ጎደና ኣነ ኣብዚኣ ረኺቡ ሓደ ቀቲልኒ nobody cares። ብዛዕባይ ዝግደሰሉ ሓደ ሰብ የለን። ሜሮን ዝኾነ ኮይኑስ ዝግደሰሉ ሰብ የለን። ምኽንያቱ ናይ ዝኾነ ግሩፕ ኣይኮነን እያ። እወ ኣለዉ ብዙሓት ሰባት ዘድንቑኻ፣ እወ ብዙሓት ኣለዉ ገለ፣ ግን ሳይለንት ማጆሪቲ እዮም። መብዛሕትኦም ትምህርቲ ዘለዎም ገለ መለ እዮም። ኣጆኻ ብሉኻ ገለ፣ ግን ኣብ መወዳእታ ኣነስ ይብለካ ኣለኹ፣ ኣብዛ ጎደና ሰብ ከቲርኒሲ nobody cares። ቢኮዝ ምስ ዝኾነ ኣይኮንኩን ኣነ። ስለዚ እቲ ግን ዝኾነ ከይንኸውን ኢልና ኸዓ ኣብ ዘይንኣምነሉ ይንኸይድ ኢና። ተጸሪፍና ኢልና ኣብ ዘይንኣምነሉ ይንኸይድን። በይንና ኮይንና ንቃለስ ኣለና፣ ንፍትን ኣለና፣ ዓቕምና ንገብር ኣለና። ሰብ ዩቱብ ከፊታ ትግራይ ትዕወት ክትብል ከላ ከምኡ ይገበርናን ኣይገበርናን። ንሕና ስቕ ኢልና ኢና 2 ዓመት ሙሉእ ኣብ ዝኾነ ኣተና። እታ መጀመርታ ርእይቶና ሂብና ቀሚጥና፣ ከምኡ ኢልና ከዓ እቲ ዝተረፈ ግዜና ወዲእናዮ ማለት እዩ። ክትረኽቡልና ትኽእሉ ዝኾነ ነገር የለን። ክትከሱና ትኽእሉ ነገር የለን። ስለዚ ሲ ሰብ ምስይጣን ግደፍዎ ኢኹም። ካልእ እቶም ኣብ ክልተ ኣለኻ ገለ ትብሉ፣ ኣብ ሓደ ምዃን ጥዑም እዩ። ኣብ ሓደ እንተኾንካ ጸግዒ ኣለካ ኩሉ ግዜ። ኣብ ሓደ እንተኾንካ ኩሉ ግዜ ጸግዒ ኣለካ። ኣነ በዓል ሓዳር እየ፣ ንሰበይተይ ከዓ ብጣዕሚ እየ ደፍቅራ። ግን ቡን ኣብ ንሰትየሉ ኣብ ንዕለሉ ብዛዕባ ናይ ቀደም ኣፍቃሪተይ ዝነበረት ናታ ጽቡቕ ነገር ዘኪረ ክዕላ ከለኹ ግን ደስ ኣይብላን እዩ ጠቕላላ። ንምንታይ ኢኻ ተደጋጋሚ ተልዕላ? ስቲል ተፍቅራ ኢኻ ገለ ብጣዕሚ ብሕማቕ ነገር እያ ትሓስቦ። ሶ ኣነ ግን ከምኡ ዓይነት ኣይኮነን ኢልኒ። ኦኬ፣ እቲ ሓሳብካ ጽቡቕ ነገር እዩ ሓወይ፣ ግን ምስ መን ኢኻ ተልዕላ ዘለኻ? ንሰበይትኻ። ሰበይትኻ ነዚ ነገር እዚ ብምንታይ እያ ትትርጉሞ? ንዓ እንተ ደኣ ተደጋጋሚ ትዝክረላ ኣለኻ፣ እሞ ከዓ ብጽቡቕ እንተ ደኣ ትዝክራ ኣለኻ፣ ስቲል ንዓ የፍቅራ እዩ፣ ስቲል ምስኣ እዩ ስምዒት ዘለዎ እያ ትብል ዘላ። So of course, you know፣ ትዝክሮ ዘለኻ ቦታ እዩ ሮንግ እኮ። ናታ ጽቡቕ ነገር ምዝካርካ እኮ ጽቡቕ ሚሞሪ እኮ ኣሕሊፍኩም ኢኹም። ምስ ኣዕሩኽትኻ እኮ ዝክራ ትኽእል ኢኻ ብዝኾነ ኣጋጣሚ። ግን ሰበይትኻ፣ ላይክ፣ ሰብ እንዳበልዐ መግቢ ብዛዕባ ሽንቲ ቤት ኣይዛረብን እዩ፣ ሓቀይ? ከምኡ ማለት እዩ። ምስ ሰበይትኻ ኮንካ ከዓ ብዛዕባ ናይ ቀደም ኣፍቃሪትካ ኣይዝረብን እዩ። ኣንለስ ሪዝን እንተዘይሃልይዎ፣ ብሪዝን ወይ ሳሓይታትካ ዝን ነዝን ከመይ ነይሩ እንተ ደይላትካ ማለት እዩ። እሱ እንተ ኢላትካ ከማን ሙሉእ ተነገርካያ ከማን ንዓኣ ስለ ዝርብሻ ዘይምንጋር ይሓይሽ። እሺ? ደቂ ኣንስትዮ ከ ነዚ ብኸመይ ከም ትርድኦ ኣብ ኮመንት ሴክሽን ጸሓፋለይ። Peace and love, I love you all። ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። ፒስ። ግን ናብ ካልኦት ከዓ ሼር ግበርዋ። ናቶም ሓሳባት ኣብ ኮመንት ሴክሽን መታን ከቐምጡ ከንብቦ እየ። ፒስ። ኣውደ ኣመት ምድሪሲ እዛ ገዛ ጭውጭው ኢላ ከቢድኒ ክውዕል። መን ደኣሉ ኸ ዝድውል? ኣቦይ ከመይ ቀኒኻ? ደሓን ዲኻ? ትማሊ ኸኣ 300 ዶላር ሰዲደልካ ነይረ። እሞ ኣውደ ኣመት ከ ደኣ ከመይ ተሕልፎ ኣለኻ? ጽቡቕ ዶ ተሕልፎ ኣለኻ? ዮሴፍ ወደይ ከመይ ቀኒኻ? ምስ መን ኮይነ ክሕልፎ እንታ ወደይ? ንስኹም እኒኹም እቶም ደቀይ ኣብ ማዕዶ ሰፊርኩም፣ ምስ መን ኮይነ እየ ክሕልፎ? ትማሊ ሕጂ ገንዘብ ሰዲድኩምለይ ኣትዩኒ። እንታይ እሞ ክገብሮ? ስእነት ገንዘብ የብለይን፣ ትሰዱለይ ኣለኹም። እንታይ እሞ ክገብሮ? እቲ ገንዘብ እንታይ ክገብረለይ ንዓይ? ደሓር ድማ ወለድኹም ኣብ ከብድና ደይኮነ ኣብ ዓይንና እዩ ሸውሃትና። ኣነ እንተሪኦኩም እየ ድዓግብ እምበር ከብደይ በሊዐ እንታይ ክገብረለይ ሕጂ? እንታይ ድገብሮ እንታይ ደምፅኦ ኣለኒ? ይርድኣኒ እዩ፣ ይርድኣኒ እዩ እቦ። እሞ ዋላ ቡን ከይገበርካ ውዒልካ? መን ክገብረለይ? ገነት እያ ተሓብትኹም፣ ንሳ ድማ ኣብቲ ሊብያ ደላ 2 ዓመታ። ብሰላም ደኣ የእትዋ እምበር። ኣንታ ኣቦይ፣ እሞ ኣውደ ዓመት ምድርስ ኣብ ገዛ ተጨቢጥካ ትሕልፎ ኣለኻ? ኦይ፣ ደሓን ደሓን ዞም ደቀይ ኣጆኹም። በርሀ ዓርከይ ድማ ንዓ ምሳና ውዓል ኢሉኒ ኣሎ፣ ክኸይድ እየ ናብኡ ኣብቲ ናይ ምሸት ኣቢለ። ሕጂ እኳ እዚ ገዛ በይኑ ኮይኑ ከይረዝኖ ኢለ ከይዕጾ ኮፍ ኢለ ዘለኹ እምበር ክኸይድ እየ ኣብቲ ናይ ምሸት ኣቢለ። ኣብኡ ክውዕል እየ ኣብቲ እንዳ ዓርከይ። ቻው ደሓን፣ ክፉእኹም ኣይስማዕ። ጽኑዕ የርግጽኩም። ሓደ ኣቦ ንውላዱ እንታይ ይብሎ መሲልካቱ፧ ወደይ፣ ኣነ ገዲም ኣሪገ እየ እና ኣብዚኣ እኒኣ ሰዓት ካብ ኣቦ ሓጎኻ ዝወረስኽዋ እያ እሞ ለኣኻ ክህበካ ከውርሰካ ደልየ ገለ ይብሎ። እና እዚ ቆልዓ ብጣዕሚ ደስ ኢልዎ፣ ጨለ ኣቦዋይ ገለ ይብሎ። እና መጀመርያ ግን ናብ ሓድሽ ሰዓት መሸጢ ከይድኻ ናዛ ሰዓት እዚኣ ዋጋ ጠይቅኻ ንዓ ገለ ይብሎ። እና ሒዝዋ ይኸድ እዚ ቆልዓ እሞ ይጥይቕ። እና 100 ቅርሺ ይብልዎ። ካብኡ ሒዝዋ ተመሊሱ ኣቦይ 100 ቅርሺ ኮ ንገዝአካ ኢሎምኒ ገለ ይብሎ። እስቲ ለለ ላብዳ ጥቃም ላብዳ ኣረጊት ሰዓት መሸጢ ከይድኻሲ ናዛ ሰዓት እዚኣ ዋጋ ጠይቕ ገለ ይብሎ። እና ይኸድ እዚ ቆልዓ ለለ ይጥይቕ። 20 ቅርሺ ገለ ይብልዎ። ካብኡ ተመሊሱ ይመጽእ ላብ ገዝኡ እሞ ኣቦይ 20 ቅርሺ እኮ ኢሎምኒ ገለ ይብሎ። ካብኡ ለለ እንታይ ይብሎ ኣቦኡ፣ እስቲ ላብ ሙዝየም ኸ ከይድኻ ጠይቕ ገለ ይብሎ። ላብዚ ሙዝየም ሒዝዋ ይኸድ እዚ ቆልዓ። ላብ ሙዝየም ሒዙ ከይዱ ዋጋኣ ምስ ጠየቖም ተገሪሞም እዞም እንዳ ሙዝየም። እዚ እኮ ጥንታዊ ሰዓት እኮ እዩ። 300,000 ንገዝአካ ኢና ገለ ይብልዎ። እና ተመሊሱ ላብ ኣቦኡ ሒዝዋ ይኸድ ተሓጒሱ። ኣቦይ 300,000 እኮ ኢሎምኒ ገለ ይብሎ። እና ኣቦኡ እንታይ ይብሎ? ዝወደይ፣ ኣነ እዛ ሰዓት እዚኣ ክትሸጣ ኣይኮንኩ ደልየ። ነገሩ ግን ኣብ ትኽክለኛ ቦታኻ ክትግነ ከም ለለካ ክትርዳእ እየ ደልየ ገለ ይብሎ። ኣብ ትኽክለኛ ቦታ ኣብ ዙርያኻ ለለዉ ሰባት ክብርኻ ልፈልጡ፣ ኣብ ዙርያኻ ለለዉ ሰባት ዋጋኻ ኣብ ልፈልጡ ሰባት ማእኸል ክትግነ ስለ ልደለኹካ እየ ዝወደይ ከምህረካ ደልየ ገለ ይብሎ። እና ንሕናኸ ኣብ ዙርያና ለለዉ ሰባት ዋጋና ልፈልጡ ክብርና ልፈልጡ ድዮም? ወይስ ኣምዚ ክባር ሰዓት ኣብ ዳ ሓድሽ መሸጢ ከይዱ ዋግኡ ብጣዕሚ ለውረድዎ ከምኡ ኣብ ለውርዱና ሰባት ዙርያ ኢና እኒና? እስቲ ንባዕልና ንጠይቕ። ፎሎ ምግባር ኣይትረስዕ። ሎማዓንቲ ኣሰሓቓ ሃብታምን ድኻን ክነርእየኩም ኢና ማለት እዩ። ከመይ ገይሮም ይስሕቑ። እቲ ድኻ ክስሕቕ ተሎ ይብል፣ ግን ውሽጡ ሕጉስ እዩ። ተረዲኻኒ? ድኻ ስለ ዝኾነ ውሽጡ ሕጉስ እዩ። እቲ ማእኸላዋይ ከ እቲ ሃፍታም ግን ማራ ሃፍታም ዝበሃል ዋሒድ ጅው ዶ ከብሎ? ከመይ ጌርካ ንስኻ ትስሕቕ? ኣታ ሃፍታም ትበሃል እዚ ከመይ ጌርካ ኢኻ ትስሕቕ ንስኻ? ዋ፣ ግደፈና እስኪ። ዋ፣ ውሽጥኻ ሕሩር እዩ፣ ተረዲኻኒ? ብደገኻ ተሰሓቕካ ውሽጥኻ ሕሩር እዩ። ስትረስ ኣለካ። እቶም ድኻኸ ዝበሃሉ፣ ዋ፣ ኬፍ ኣለዎም፣ ተረዲኻኒ? ስትረስ ዝበሃል የብሎምን። ዕላሎም ደስ ዝብለኒ ሰባት፣ ሰበይቲ ዝሃብካያ ዳብል ጌራ ኣጸቢቕ ኣብዚ ኣዕብያ እያ ትመልሰልካ ብሉ። ስቤዛ ተሂብካያ መግቢ ሰሪሓ ተዳልወልካ ብሉኻ። ስፐርም ተሂብካያ ቆልዓ ተምጸልካ። ነገር ተሂብካያ ኸዓ ሰለስተ ዕጽፊ ናቱ ገይራ እያ ተምጽኦ ብሉኻ። ሰበይቲ ከምኡ እያ። ሰበይቲ ዝሃብካያ ትቕበል ኢሎም እዮም ዝኣምኑ። You have to be a leader። ሰብኣይ ሊደር እዩ ዝኸውን። ሰበይቲ ከማን ሳምታይምስ ሰብኣይ የውፃእ እምበር ሓማይ እንተኮይና ግደፍዮ እንዶ ሕሜታ ወዲ ሕሜታ ነው ይበል። ስነ ስርዓት ዘይትገብሪ ከምኡታት ዘይብል ሰብኣይ ትኾን እንታይ ዓይነት ሰብኣይ? ሰበይቱ ቱስ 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 እንዳበለት ብቴሌፎን ወረ ከተባፃፅሕ ተውዒሉስ ዋላ ብሰላማዊ መገዲ ኒዮ እንደብሊ ከምዚ ዓይነት ነገር እታ ክገብረልኪ ኢሉ ዘይዛረብ ሰብኣይ ኣነ ሰብኣይ ኣይቆፅሮን እየ። ሶሪ፣ ሰብኣይ መራሒ እዩ። ተን ካብ ኣስላማይ ድወለድክን ከዓ ብምውላድክን ከይትጠዓሳ ዘን ኣሕዋተይ። ካብ ኣስላማይ ወሊደልክን ከይትጠዓሳ። ውላድ ህያብ ናይ እግዚኣብሔር እዩ። ኣስላማይ ወሊዱ ውላዱ ይድርብን እዩ። ኣስላማይ ወሊዱ ውላዱ ሓራም እዩ፣ ኣይድርብን እዩ። ኣብ ዝኸደ ኸይዱ ጨንዩ ውላዱ ድረክቡ። ኣስላማይ ውላዱ ድኽሕድ ጥንሲ ስደድ ኢሉ ዶክተር ኣምፂኡ ብሕክምና ዓፅዩ ጥንሲ ደስድድ ኣስላማይ ኒሃኢን ፊ ሓያት ሰሚዐ ኣይፈልጥን እየ። ኣነ ምስኦም እየ ዓብየ ኣይፈልጥን እየ። እዚኦም ሰኽራማት ግን ኣብ እንዳ ባር የጥንስወን፣ ኣብ ሸቓቕ ረኺቦም የጥንስወን፣ ኣብ ናይት ክለብ የጥንስወን። ፈትየኪ ፍቂረኪ፣ ወዲ 20 ዓመት እየ፣ ወዲ 30 ዓመት እየ ኢሎም ኣታሊሎም ሓዳር ከለዎም ኣብ ኤሮጳ ሓዳር ገዲፎም ኣብ ኢትዮጵያ ከይዶም ኣጥኒሶም ይመፁ፣ ኣብ ኢትዮጵያ ከይዶም ተመርዕዮም ይመፁ፣ ኣብዚ መፂኦም ይኽሕድወን፣ ካብ መሓዙተን የጥንሱ። ክንደይ ተበሳጭኸ፣ ክንዲ ገለ ማዳ ጌራ ክልተ ዓረብያ፣ ናይ ክልተ ቆልዓ ዓረብያ ድደፍኣ እኮ ኣብዚ ኣለዋ ምሳና። ካብ መሓዙተን ምስ ኣብዚ ኮፍ ኢላ ከላሲ ንዓኣ ገዲፉ ምስ መሓዛኣ ዝጥርነፉ እኮ ንፈልጥ ኢና፣ ኣብ ኤሮጳ እኮ ኢና ዘለና። ሕጂ ሲ ኣይ ናይ ጭዋ ወዲ ትግርኛ ሰብኣይ በዓል ሓዳር ሓዳር ጌርኩም ቀጥ ኢልኩም ወርቂ ሸሊምኩም ተንብርወን ትመስሉ ሲ ኣስላም ወሲዶመን ውለዱለን፣ ውለዱልና። ኣነ ከማን ክወልድ እየ ሕጂ ካብ ኣስላማይ። በሉ ህልኽ ክነግረኩም፣ ሓደ ኣስላማይ ጥዕይ ዝበለ ኣስላማይ ርኸቡለይ ሕጂ። ክልተ ሰለስተ ቆልዑት ክወልድ እየ ኣነ ካብ ኣስላማይ። ካብቲ ክርስትያናይ ወሊደ ፈቲነዮ፣ ወላ ሓንቲ ነገር በቃ ሕሱራት እዮም፣ ረሳሓት እዮም፣ ደቆም ኣይኣልዩን እዮም። ስለዚ ካብ እስላም ከዓ ክወልድ ደልየ ኣለኹ ሕጂ። ክልተ ሰለስተ ክወልድ እየ ካብ ኣስላማይ ማለት እዩ። ዲያና። ኣቤት። እንታይ ኸ በለኒ ኢልክኒ? ሕተተኒ። Do you marriage me? I no understand. Do you marriage me? ወይለይ፣ ሶሪ፣ ሶሪ፣ ደሓን፣ እቲ እንግሊሽ ደሓን ክሕግዘኪ። ኣፍልጦ ሓያል እየ ሓፈሻዊ። ትምርዓውኒ ዲኺ ማለት እዩ? Yes, of course. ዋ፣ እንታይ ዳ እንግሊሽ ትምልስለይ ዳ እሞ? ዋ፣ ትግርኛ ተነጊርካ እንዳምልስ እየ እኮ። እቲ ምስማዕ እኮ እዩ ዘሎ ዘረባ ጸገም እምበር፣ እቲ ምዝራብ ደሓን እዩ እኮ። ወይለይ፣ ብትግርኛ ተተዛሪበ ብእንግሊሽ ክትምልሲ ትኽእል ኢኺ። Why not? ብእንግሊሽ ተሓቲተ እዩ ችግር ዘሎ። Yes. ኦኬ፣ ኦኬ። ኣብዚኣ እናሃለኹልካ ኣነን ጸጉረይን። ሃየ። ዋይ፣ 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 ኣቲ ዝፍቀድ ክኾን ነይርዎ። እቲ 50 ፓውንድ ብዝገጽ ክጥቃዕ ከብሎ፣ ዋይ፣ ከምኡ ክኾን ነይርዎ። ኣሕሊፍካ። እዞም ዝጸቃዕካለይ ገይረ ኸዚ ደሓን እዩ ዘረባይ። ዋ። ወይኔ፣ ኣይደውላ፣ ኣይደውላ እንድታ፣ ኣይትደውሉላ። እንታይ ደለ ስስዐ ኣለኩም ብሩኻት ዘርኢ? ዋ። ኣይትደውሉ። ዋ። ጃና። ዘርኦመይ። ሞ ዝኾነ ዘኽብለኪ። በለኒ። I love you. Me too. እወ። እወ፣ ብሰንኪ ፍርሂ ብዙሕ ሰብ ይውዳእ ኣሎ፣ ገርመኪ ዲያና። ብሰንኪ ፍርሂ። ኣነ ሓንቲ ጸገም ኣለኒ ዲያና። እንታይ ዘርኦመይ? እንድሕር ሕጂ ተተራኺብና፣ ወይ ኣይኩለን እየ፣ ፍቕሪ ኣይኩለን እየ ገሊጸን እየ ተተራኺብና። ኩላኹም ከምኡ ኢኹም፣ ደሓን እየ፣ ከመይ ጌርካ ከም ትገልጽ እገብር ናባይ ግደፎ ዘርኦመይ። ባዕለይ ከለማምደካ። ኣለዉ ድዮም ከማይ ከምኡ? ኣይኮነን፣ ማለተይሲ ፍቕሪ ፍቕሪሲ ክእሎ እየ፣ ተጻዊተስ ክእሎ እየ፣ ፈቃሪ እየ፣ ገርሂ እየ። እወ፣ እቲ ቃላይ ከይውሕደኪ ኢለ፣ ከይውሕደኪ ሕጂ ብውሽጠይ መዓት ይፈቱ ሰብ፣ ግን እቲ ብኣፈይ ኣይኩለን እየ፣ ኣውፅኤ ኣይኩለን እየ ብኣፈይ። ከም ማይ ይኩን ማይኮ ኣብ ኩባያ፣ ማይሲ ኣብዛ ኩባያ ትሰማማዕ፣ ኣብ ዝተቐመጥካያ ትሰማማዕ፣ ኣብ ሩባ ትሰማማዕ፣ ኣብ ኩልያ ትሰማማዕ። ከም ማይ ኩን። ሽግራት እንተመጺኸ ከም ትኪ ኩን። ትኪ እኮ መውጽኢ ትስእን እያ። ስለዚ ዓቕምኻ ኣማዕብሎ፣ ተጻዋርነትካ ኣማዕብሎ። ክንዲ ሰብ ድሰማማዓካ ወይ ድሰማማዓኪ ንስኺ ተሰማምዕየ። ክትድፈር እንዲ ክደሊ ከማኺ ሎማፅ ኣነ ዳዕለ በሳ ከማኺ መንጠለ በላዕ ኣነ ከማኺ ዓምሶሉ ኣሎ ከማ እስኺ እዚ መጎጎ ትፈልጢ ዶ? መጎጎ ኣብ እተን ኣዴታትና መጎጎ ዕንጨት ኣምፀን ኣብ ውሽጢ መጎጎ ዓዲኺ ተረደኪ ጣይታ ተውፅኢ ቅጫ ተውጢ ሰብ እንዲኺ ንስኺ ሓቀይ ዶ? እንታይ ትመስሊ ነርኪ? ፈላጢ ኤርትራዊ ግን ፈላጣ ጠማዓሉ ኣነ ንባዕለይ ቅድሚ ሕጂ ሰደት ኩልቲ ኣይመለስክለይ ቅድሚ ቲክቶክ ምምፀይ ክንደይ መሳዕረ ሰይደርኪ ክንደይ ክንደይ መሳዕ ክንደይ ሰይደርኪ ወላ ሓንቲ ካበይ ነይሩ መላት ቅድሚ ሕጂ ዕንዱ ዶ ጣጣማ ዓንዳ ኣይንፍለና ነርና። ክንደይ ኢና ንሰድድ ነርና ቅድሚ ሕጂ። ተረደኒ ክንደይ ዘለና ወላ ሓንቲ ኣመስገንክና። ምስጋና የለ ብዓለም። ኣብ ዓለም ዝገበረ ብኣምላኽ ይርከቦ ጥራሕ በቃ። ወላ ኣነ ሕጂ ኮሜዲ ብኣምላኽ ይርከቦ። ምስጋና ካብ ሰብ የለ። ኣየናይ ሰዲድልካ? ኣየናይ ድልካ? ንመን ኢኻ ተመስግኖ? ሃገረ? ኮሜ ኣነ መሽዓ ግን ትነብሪ ኣለኺ ህይወት ኤርትራዊ ንኩሉ ግዜ እምበር ኤርትራዊ ትትንክፍ ከን ባዕሉ። መን መጽንዕ እንዶ? ዋ፣ እንታይ፣ መን እንታይ ይፍቀዶ? መን ከፍቅደሉ? ይፍቀዶ እዩ ካልእ ሰብ ክመርዖ እስኪ ከመይ ክዳ? መን ኣፍቅዋ? መሓቶ ክለኹ መን ከፍቅደሉ? ኦኬ፣ እስኺ ሕጂስ ብድሕሬኺ ጽቡቕ ህይወት ኣይትደልን ኢኺ እስኺ ክሕልፍ? እደሊ፣ ግን ብዘይ ካልእ ሰብ። ደቁ፣ ስምዕኒ፣ ደቅና ኣለና። ኣቲ ብሽም የሱስ፣ ቱ፣ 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 ቱ። ኣነ ንሰብኣየ ገዲፈ ኣይመውትን እዩ፣ ንሱ ክመውት እዩ ቅድመይ። ቱፋተይ ዋ ነዚኣ። ግን ናይ ቅድሚያ ክመውት ትደሊ እስኺ? የስ። ስለምንታይ ገንዘቡ ምእንታ ናባይ ክኸይድ? ጓል 50፣ ጓል 45 ከለኺ ንበሎ ድሓነ ሰብኣይ ክተመይቱ። ጓል 45? ይምርዖ፣ የስ። ይምርዖ? እስኺ ትምርዓዊ ኢኺ። እሱ ግን ኣይፍቀዶን እዩ። ወዲ 45 ከሎ እንድሕር ተመይቱ። ተመይትክስ። ብዝኾነ ኣጋጣሚ ትኸይድዋስ ያ ክትብሎ ትኽእል እያ። እንታይ ዝበሃል ብትግርኛ እንታይ እዩ ዝበሃል? I don't know። ናይ ከምዚ ዕድመኺ ጓል 20፣ ጓል 39 እንተኾንኪ፣ ኦክ ሰብኣይ እንተዘይብልኪ ክትጸንሒ እንተደሊኺ፣ እንቋቑሖኺ ኣውጺኺ ኣብ ፍሪጅ ትገብርዮ፣ ሰብኣይ ምስ ረኸብኪ እቲ እንቋቑሖ ካብ ፍሪጅ ተውጽዮ። ሄሎ ኣቦይ ገብሩ፣ ሚኳል ጓልኩምሲ ኣላ ዶ? ኢታ ልኽሱስ ቆልዓ፣ እንታይ ኢኻ ደሊኻያ ሕጂ ኸ? ጅልፉፍ። ካብ ድኳንና ሰሪቓ 4000 ከምጻልካየ፣ ግን ሓደራኻ ነደይ ኣይትንገራ ኢላትኒሲ፣ ብኸምኡ እየ ንዓኹም ዝድውለልኩም ዘለኹ። ደንጉያትኒ፣ ደሃያ ክሓትት ኢለ እየ። ዋ፣ ኣንታ ከመይ ዝበሉኻ በጊዕ ኣፍጋኒስታን ኢኻ ኣንታ ንስኻ? ኣቦይ ገብሩ፣ ኣይትጻረፉ እባ። ኣነ እኮ ሓቂ ዘረባ ኣይነግረኩምን እየን እምበር፣ እዞም ክልተ ቆለውዕ ደቀይ እዮም ኢልካ ተዕብዮም ዘለኻ ናይ ኣቦይ እዮም እኮ። ኣቦይ እኮ ወሊድዋ ንሰበይትኹም፣ ግን ኣይነግረኩምን እየን። ብፍላይ ሕጂ ኸኣ እንድሕር ኣቦይ ገብሩ ጸሪፍኒ እንድሕር ኢለዮ፣ ሳልሳይ ቆልዓ ከውልዳ እየን ሰበይትኹም። ኣታ ኣነ ወላ ብእንግሊሽ ዶ ኡይ ክብል? ማይ ላበይ እንዳበለት እንዳ እትያትካ። ዋ። እሞ እንታይ ፈሊጠ? ንሳ እኮ እያ ሕምምቲ ዘይትሰምዕ ኮይና ንሳ እምበር፣ ኣነሲ ተረዲኻኒ? ንሳስ እንታይ መሓፍተይ እያ። ደሓር እሳ ሰብኣይ ኣለዋ እኮ፣ ሰብኣይ ኣለዋ፣ ተረዲኻኒ? ኣርሱ ራሲናትኩም ገሪምኒ፣ ነዚ ህዝቢ ራሲናትኩም ሕሱም። ዋ፣ ክንደይ ሰብ ዝሸርድለይ ንዓይ? ዋ። ራሲናቶም ጫው ጫው ኣቢላቶም ድረ ሰማይ፣ ዋላ ስድራይ እኮ እዮም ተሻቒሎም። ዋ፣ ገሪምዎም። መውፅኢኻ ምኽንያት ሓዳር ክትገብር ኢልካ ኢኻ ኢሎምኒ። ኣርሱ በዓል ሓዳር እያ ዓባይ ነገር ምስ ዶ? በዓልቲ ሓዳር እያ ኣርሱ። ዋላ እቶም ስድራይስ ካብዚ መውፅኢኻስ ሓዳር ክትገብር ኢልካ ኢኻ ወፂኻ ማለት እዩ። ገለ ገለ ኢሎምኒ። ናይ ምንታይ ሓዳር ዝዛረቡ እንታይ እዮም ዝብሉ ዘለዉ ኢለ ኣነ። ዋ። እንታይ ዲኻ ብኣሞይ ላይፍ ከለኻስ ምሳኻ ትዛረብ? ናይ ወደይ ኣብ ገዛ ሓቂ ዘረባ ተዲሃና ኣኽቢራትና ጽቡቕ ነገር ገይራትልና ገለ ከም ሓፍተይ ገለ ብጣዕሚ እየ ዝፈትዋ ተዲሃና ሓፍተይ ኣይ ነው። ግን ሰብሲ ዝፈለጠ ዘይብሉ በቃ ዝረኣየ ዘይብሉ ሲ ዋ፣ ኣካውን፣ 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 ኣካውን። ባዕሎም ኣበይ ሃገር ዲኻ ዘለኻ? ኣነ ኣብ ጀርመን ኣለኹ። ዋ፣ ሰጉ። ሶሪ። ክረኽበኪ እየ። ቴልቦሮ ክመጽእ እየ፣ ክረኽበኪ እየ። ኣነ እስከ ኣይጸርፍን። በዚ ኤሜሪካ ዘለኻ መሲልኒ ግዜታት ዝሓለፈካ። ዋ፣ ኣነ እኳ ኣይደለኹዋን። ዮርዳ ክትሓተኒ ኣይደለኹዋን። ምኽንያቱ ሰጉ እንታይ ከም ትዛረብ ኣነ ይፈልጥ እየ፣ ንሕና ጀርመን ድሕር ኢለ። ኣነስ ጓል ሰብ ድሃስኩል ኢልካስ ወዲ 20 ገለን ዓመት ኢኻ ቶ? ወዲ ክንደይ? ወዲ ክንደይ? ወዲ 20 ገለ መለን 28 ገለስ ትኸውን ኢኻ። ዋ፣ ዮርዳ። ለባም ኢኹ እንዳበልኩኺ? ወዲ ክንደይ ደኣ? 25 ገይረ ኣለኹ ሕጂ። ኣንታ፣ ዋ፣ ንሕና ጥራይ ዘይኮንና እዚ ዕድመ ከምዚ ንገብሮ። ኣነ ብቁም ነገር እብለክን ኣለኹ፣ 25 ገይረ። ሲሪየስ በል። ከምኡ ደሓን፣ ዋላ ወዲ 25 ዓመት ኮንካስ ክሳብ ሕጂ ፍቃሪት ኣይጸንሓትንን መቸም ኣይትብለኒ። ናይ ኔራትን እኮ ሕጂ ሕስወኪ ገለ ይደሊ ዮርዳየ፣ ኔራትን ድንየ ፍቃድ ግን ነዊሕ እዩ። ከምዙ ሕጅስ ዳርጋ 3 ዓመት ገይረ ብዘይ ቅልዓለም። ሕጂ ኣነ ከዓ እንታይ ኣለኒ፣ ከምዙ ኣብ ፍቅሪ ተነይርካስ ከምዙ ቅልጥፍ ኢልካ ክሕዝ ኣይደልን እየ። ምክንያቱስ ከምዙ ኣብ ፍቅሪ ጸኒሕካ ቁሩብ ክትጸንሕ ኣለካ፣ ግዜስ ክትበልዕ ኣለካ። እዋ፣ ጽቡቕ እዩ። እሞ ሕጅስ ፍቅሪ ተሕሊፍካ እሞ እንታይ ደኣ ክምዕዳኻ ደሊኻ፣ እንታይ ክመሃራኻ ደሊኻ ካብኣቶም ደኣ? ቁሩብ ጥፍእ ኢለ ጸኒሐ፣ ኣብዚ 3 ዓመት ሲ ሓድሽ ነገር ገለ ይህሉ፣ እንታይ ዝበሃል ይህሉ። ኦኬ። ሕጅስ ይኣኽለኒ፣ 3 ዓመት ሙሉእ ሲ ኮፍ ኢለ እየ፣ ሕጅስ ክጅምር ካብ ቁሩብ ፍቅሪ ማለት ሲ። ደሓን፣ ምስታ ጓል ምስ ረኸብካያ ከነማኽረካ ኢና። ኣሕ። ሲሪየስ፣ እታ ጓል ረኸባ እሞ፣ ወደ ባዕልና ክንድምነልካ ኢና። እዋ፣ እዋ፣ ደሓን። ካባኸን ከ እንታይ ሲንግል ገለ የለን ዶ? ኣርሱ ሰጉ፣ ንዓኽን እኮ። ኦይ፣ እዚአን እንዳ ኣለወን መስለኒ፣ እንዳ ገለ ይርእየን ነይረ። ደሓን እሞ ጽናሕ፣ ንዓኺ እኳ እዩ። ንዓይ? እስኺ እኳ ሲንግል። ኣነስ፣ ጋይስ፣ እንዲያም እባ ታብታብ፣ እንታይ ዳር? ኣፈርቂ እንድዩ፣ ሎምዕልቲ ኢኹም ትብሉ ኢልና ንዓና። ትግርኛ ኣይትኽእሉን ኢኹም ኢልና። እወ። ብራዋ። ንሱ ንርእሱ ጓል ኣንስተይቲ ድዩ ትበሃል ጓል ተንስተይቲ? ጓል ኣንስተይቲ። ንሱ ግን ጓል ተንስተይቲ እዩ ዝብል። ኖ፣ ጓል ኣንስተይቲ ኢና ንፈልጥ። ንሱ ኸዓ ኣፈርቂ ምዕልቲ ኢኹም ትብሉ ኢሉ ጸሪፍና፣ ነፈርቂ እዚኣ ኣብጽሕሉ። ንሱ ኸዓ ጓል ተንስተይቲ ኢሉ እዩ ዝዛረብ ኩሉ ግዜ። እታ ምዕልቲ ገለ፣ እወ፣ ግብረ መልሲ ካብ ደንደን ኢልኩም ጓል ተንስተይቲ ኣይበሃልን እዩ፣ ጓል ኣንስተይቲ እዩ ዝበሃል። በል። ጓል ኣንስተይቲ ኢና ንፈልጥ። ቻው። ሓጻር ግብረ መልሲ ኣፈርቂ ኳስ ገይሩ እንተ ደይ ወዲእና ዝፋረ። ወላዲ ጸላይ ዓይነይ መዓረይ። እዋ፣ ኦይ፣ ሽግር ከ እዩ። ሕደጓ ዋላ ደሓን ኣይተብጽሕዋ። ኣይተብጽሕዋ። ቀደም ቆሪጸማ ኣሎ ወደ ኣትያቶ ኣላ። ክቡር መራሒና ኣፈርቂ፣ ካብዚ ሎማዓንቲ ዋ፣ ጽናሕ ክነግረካ። ፈሪሑ እኳ እዩ። እስከ ጥራይ ክቡር መራሒና። Kasongo, yeah, yeah. Mobali na nga. Kasongo, mbona wewe. Songa libala. Oh, yeah, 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 yeah. እዋይ ግፍዒ፣ እዋይ ዓለም ፈላላይት፣ እዋይ። ኣቦታትና ካብ ንግሆ ስጋዕ ምሸት ሙሉእ ለይቲ ክቕድሱ ሓዲሮም። እ? ብስዋንን ብኣረቅን እንጀራ ጌርካ ተፋንዎ። ዓዲ ገሊኦም ከኣ ጽባሕ ርኢናልካ፣ ከምዚ ንመጻኢ፣ ከምዚ ኢልናልካ ኢሎም ዘይኮኑ ተዛሪቦም ወርቂ ሽለሙ። እዋይ ኣቦታትና። ደሓን ኣቦታት ኣይተሓዙልና። ደሓን ጽድቂ ንዓኻ ኢልካ እንዲኻ ትጽሊ፣ ንነብስኻ ኢልካ እንዲኻ ትጽሊ፣ ሽዑ ንሕብረተሰብካ። ግንሲ ኣረኣይ ኣቢልካስ፣ እዛ ወርቂ ንመን ተጎብኦሲ? ኣቦታት ኣይተሓዙልና፣ ደቅኹም ኣይነፋዕና። ክንኣትዋ ዶ መሲሉ? እዎ፣ ትሕቶ ይተሓዘልና ሸይጣን። ናይዛ ጉዳይ ኣነ። ወርቂ? ነዲኡ እኳ ጌርና ይፈልጥ እያ ሕጂሲ። እምቧ። እሞ እቶም ኣወዳት ጥራሕ ንስኺ ገይሮም ከምኡ መሳጅ ገይረ ይብልኪ? ኣብዚ ዓዲ ኖ። ኣብ ዓዲስ እምበር። ኣብ ዓዲስ ደኣ ንበይነይ ድዮም ንኹሉ ሰብ እንዲዮም ከምኡ ዝገብሩ። ወይ ኣነስ መሳጅ ክጅምር። ኣታ መሳጅ ክጅምር፣ ኣታ መሳጅ ትብላዕ እንዳ ስራሕ። ስምዑ፣ እዛ እንዳ መሳጅን እንዳ ውቋጦን ትብላዕ ኢሎማ። ሓንቲ ሪኢኻ ዶ ትቆጥቆላ ኤላ ትብል ነይራ? መን ኤላ? ኣብ ቲክቶክ ሓንቲ ሕቋ ዝባና እንዳወቀጣ ከሎ ወፂኣ ዳ ትሓስብ። ባዕለይ ከውፅኣ ከይዳ ጅና፣ ኪዲ ውፅኢ ሂጂ ዳ። ናይ ባዕለይ ሕር፣ ባዕለይ፣ ናይ ጸሪፈ፣ ጸሪፈ ክሰደድ፣ ጸሪፈ፣ ጸሪፈ ክሰደድ። ኣደ ሓፍተይ ቴሌግራም ዝበሃል ሲ ኣለኩ ዶ ብለኒ። ዋ፣ ቴሌግራም ደኣ ናይ ምንታይ ቴሌግራም? ቴሌግራም ዝበሃል ኣሎ፣ ከምኡስ ኣለኩ ዶ ብለኒ። ዋይ ወሪድኒ የብለይን፣ ኣነሲ ዋትሳፕ ይደለኒ። ዋ፣ ቴሌግራም ዝበሃል ጉድ ኣሎ። ኣብኡሲ በዓል ወዲ ረዛንሲ ሊንክ ይሸጡ ኢልኒ። ሊንኪ። ዋ፣ ትገድራ ኢኹም ኢልኒ። ትገድራ ኢኹም ኣንረሲዐ። እወ፣ ትገድራ። ናይ ምንታይ ሊንክ ተበልኩስ? ንብረት ከምዚ ናይ ደቂ ኣንስትዮ፣ ናይ ኤርትራውያን፣ ናይ ተጋሩ፣ ናይ ገለ ኢሎምሲ ኣፍቀርተን ገለ ዝሓዙለንሲ ወዲ ረዛን ይሸጦ ኢልኒ። ወዲ ረዛንን ሓደ ከኣ ኣሎ፣ መን እዩ ዝበሎ ወደይ፣ ባዚጋርድ፣ ባዚጋርድ ዝበሃል፣ ባዚጋርድ ዝበሃል ድዕሎ ሓደ ከኣ ኣሎ። ሊንክ ሸጡ። ንሕድሕዶምስ በንበሳ ብገለስ ኣብቲ ቲክቶክሲ ሊንክ ይሸጡ። ሊንክ ይሸጥዎ ናይ ኣዋልድ ንብረት፣ ናይ ኣምሓሩ ኣሎ፣ ናይ ገለ ኣሎ፣ ናይዞም ቁርሓት ናትና ኣሎ፣ ገለ መለ ብለኒ። እንታይ እሞ ጸገም ኣለዎ ኢለ ኣነ ኸኣ። ኣነስ ናይ ጓል ኣንስተይቲ ናይ ኩስቶ ከለካ ዶ ሽጠለይ፣ ናይ ኩስቶ ከለካ ዶ ሽጠለይ እናበሉ በሽማት እንዳጸውዑስ ይሸጥዎ ኢሉኒ። እንታይ ኣጋዝኣካ፣ ኣንበሳታት እንታይ ኣጋዝኣካ፣ ጎግል ግብር ኣቢልካ ቫጃይና ኢልካ ጎግል ጌርካ ኣብ ጎግል ኣሎ እንዶ። ክንዲ ባሕሪ ኤርትራ ዝኸውን፣ ክንዲ ኣባይ ግድብ ዝኸውን ኣለካ እንዶ ኣብ ጎግል ቅርሺ ከይከፈልካ። እንታይ ዓይነት ሕስረት እዩ እዚ? እንታይ ዓይነት ሕስረት እዩ እዚ? ነዴኻ ዘይትሰደላ እቲ ኣንበሳ ገዚእካ ከምኡ ትገዝኡ ተብሎ። ነዴኻ ንቡን ዘይትሰደላ። 10 ኪሎ ጣፍ ዘይትገዝአላ ነዴኻ። ገሪምና ኣነ። ኣነ እኮ ገሪመ ሓሪረ እኳ እየ መሓሪተ ሓፍተይ። ናይ ሎማዓንቲ ቪድዮና እዚኣ ትመስል ነይራ። ተፈቲኹም ላይክ ግበሩ፣ ከም ኩሉ ሻዕ እውን ሰብስክራይብ ምግባርኩም ኣይትረስዑ ጋይስ። ብጣዕሚ እየ ዘኽብረኩም፣ ፈትየኩም ኣሕዋተይ። ፒስ ኣውት።